ደጊምና ሰላም ክቡራት ተኸታተልቲ፣ 6:30 ኣኺሉ ኣሎ ዜና። ኤርትራውያን ኣብ ውሽጥን ወጻእን ጻዕርታት ህዝብን መንግስትን ንምድጋፍ ወፈያታት ይገብሩ ኣለዉ። ኣብ ንኡስ ዞባ ፈሮ ብርሰት ኣግራብ ንምግታእ ሓያል ጻዕርታት ይካየድ ኣሎ። ብሰንኪ ኮሮና ቫይረስ ኣብ ባጀት ፈረንሳ ናይ 9% ሕጽረት ከጋጥም ከም ዝኽእል ተኣሚቱ። ሰሜን ኮርያ ናይ ሓጺር ርሕቀት ፈተነ ክሩዝ ሚሳይል ከም ዘካየደት ተሓቢሩ። ቅድሚ ዜና ሓበሬታ። በረራታት ኣየር ቅድሚ ምቁራጹ ዝኣተወ እሞ ተወሺቡ ዝጸንሐ ወዲ 25 ዓመት ገያሻይ ትማሊ 14 ሚያዝያ ኣብ ሃገራዊ ላቦራቶሪ ጥዕና ብዝተገብረሉ መርመራ ሕማም ኮሮና ቫይረስ ተረኺብዎ ኣሎ። ነዚ ወሲኽካ ኣብ ኤርትራ ብሕማም ኮቪድ-19 ናይ ዝተለኽፉ ዜጋታት ቁጽሪ 35 በጺሑ ኣሎ። ኩሎም ድማ ኣብ ሆስፒታል ተዓቒቦም ዘድሊ ክንክን ይግበረሎም ከም ዘሎ ሚኒስትሪ ጥዕና ይሕብር። ሚኒስትሪ ጥዕና 14 ሚያዝያ 2020። ኤርትራውያን ኣብ ውሽጥን ወጻእን ህዝብን መንግስትን ኤርትራ ኣብ መኸተ ለበዳ ሕማም ኮቪድ-19 ንዘካይድዎ ዘለዉ ጻዕርታት ንምድጋፍ ገንዘባውን ዓይነታውን ወፈያታት ይገብሩ ኣለዉ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ፣ ማሕበር መምሃራን ኤርትራ 105,000 ናቕፋ፣ ማሕበር ምትሕግጋዝ ሚኒስትሪ መሬት ማይን ኣከባብን 100,000 ናቕፋ፣ ትካል ማሳዋ ፋይበር ግላስ 60,000 ናቕፋ፣ ትካል ሚነራላዊ ማይ ማይ ልሓም 50,000 ናቕፋ፣ ማሕበር ብድሆ ድማ 10,000 ናቕፋ ኣበርኪቶም ኣለዉ። ብተመሳሳሊ ምክትታል ንግዳውያን ትካላት ሜካ 74 500,000 ናቕፋ፣ ንግዳውያን ትካላት ክፍለ ሰራዊት 13 125,000 ናቕፋ፣ ማሕበር ኣውቶቡስ ሰታዮ 50,000 ናቕፋ፣ ኩባንያ ህዝባዊ መጓዓዝያ ገመል 10,000 ናቕፋ፣ ማሕበር ምትሕግጋዝ መኮነን መሃንድስ 10,000 ናቕፋ፣ ኣሃዱ 525 50,000 ናቕፋ፣ ማሕበር ምትሕግጋዝ ኤርትራውያን ተምሃሮ ሶቭየት ሕብረት ነበር 10,000 ናቕፋ፣ ትካል ትራንስ ኮንቲነንታል 10,000 ናቕፋ፣ መጥሓን እኽሊ ጀራርዶ ክራሴራ ድማ 5,000 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ናጽነት ጋራጅን ምምጻእን ምልኣኽን 10,000 ናቕፋ፣ ላቫጆ ብርኽቲ ገብረኣብ 10,000 ናቕፋ፣ መጥሓን እኽሊ ካምቦበሎ 5,000 ናቕፋ፣ እንዳ ጠሓኒት ጸጸራት ድማ 5,000 ናቕፋ፣ ሰራሕተኛታት ኩባንያ መጓዓዝያ ሓራት ድማ 1,200,000 ናቕፋ ኣብ ሕሳብ ባንክ ምምካት ሕማም ኮቪድ-19 ኣታዊ ገይሮም። ብዘይካዚ ብርክት ዝበሉ ውልቀ ዜጋታት ብድምር ልዕሊ 135,000 ናቕፋን 2,100 ዶላርን ከበርክቱ ከለዉ፣ ነባሪ ሽወደን ኣቶ ግርማይ ጋይም ድማ ኣብ ማይ ተመናይ ኣብ ዝርከብ ዋንነቱ ዝኾነ ኣባይቲ ዝነብሩ ዘለዉ ተኻረይቲ ሕማም ኮሮና ቫይረስ ካብ ሃገርና ጠቕሊሉ ክሳብ ዝጠፍእ ካብ ክራይ ነጻ ከም ዝገበሮም ምምሕዳር ንኡስ ዞባ ማይ ተመናይ ኣፍሊጡ። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ሓያል ጻዕርታት ይካየድ ከም ዘሎ ሓላፊ ጨንፈር በዓል መዚ ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ኣብራር ሳልሕ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኣብራር፣ ነቲ እናሳዕረረ ክመጽእ ዝጸንሐ ተርእዮ መግትኢ ንምግባር ኣብ ኩለን ምምሕዳራት ከባቢ ካብ ህዝቢ ኣቦ ገረብ ከም እተመዘዙን ውጽኢታዊ ስራሕ ይዓሙ ከም ዘለዉን ኣረዲኡ። ህዝቢ ብዝግበረሉ ቀጻሊ ጎስጓሳት ኣብ ምክትታል ሃብቲ ገረብ ብሓፈሻ፣ ኣብ ምፍዋስ ማይ ኩዖታትን ምዕቃብ ማይን ሓመድን ድማ ብፍላይ ዝሰላሰሎ ዘሎ ዕማም፣ ኣብ ምርጋእ ኣከባብን ምስሳን ሃብቲ ገረብን ዝምስገን ኣስተዋጽኦ ከም ዘለዎ ብምጥቃስ፣ ሓሓሊፉ ዝረአ ዘይሕጋዊ ንጥፈታት ምፍሓም ደው ንኽብል ተሳትፎ ኮም ክዓዝዝ ጸዊዑ። ኣቶ ኣብራር ኣብ መወዳእታ፣ ኣብ ጎቦታት ዲዖትን ከባቢኡን ኣብ ደረጃ ምጽናት በጺሖም ዘለዉ ከም በዓል ጻሕድን ኣውሊዕን ዝኣመሰሉ ዓበይቲ ኣግራብ ንምትካእ ናይ ምግራብ ንጥፈታት ብዝለዓለ ክድፍኣሉ ኣዘኻኺሩ። ብሰንኪ ለበዳ ሕማም ኮሮና ቫይረስ ኣብ ባጀት ፈረንሳ ናይ 9% ሕጽረት ከጋጥም ከም ዝኽእል ሰብ መዚ ቁጠባ እታ ሃገር ኣሚቶም። እዚ ቁጠባዊ ተርእዮ እዚ ኣብታ ሃገር ድሕሪ ካልኣይ ውግእ ዓለም ካብ ዘጋጠመ ተመሳሳሊ ክስተት ዝኸፍአ ምዃኑ ይግለጽ ኣሎ። መንግስቲ ፈረንሳ ሕማም ኮሮና ቫይረስ ንምግታእ ዝወሰኖ እገዳታት ክሳብ 11 ግንቦት ብምንውሑ ቁጠባዊ ክሳራታት መሊሱ ክዛይድ ከም ዝኽእል ክኢላታት እቲ ዓውዲ ይእምቱ። ፈረንሳ ብሰንኪ እቲ ሕማም ክስዕብ ንዝኽእል ቁጠባዊ ጥፈሻ ንምቅላል ኣቐዲማ 45 ቢልዮን ዩሮ ከም ዘሰልዐት፣ እንተኾነ ግና ኣኻሊ ከም ዘይኮነ እዩ ዝሕበር ዘሎ። ኣብ ፈረንሳ ቁጽሪ በቲ ሕማም ዝሞቱ ሰባት ኣስታት 15,000፣ ናይ ዝተለኽፉ ድማ ኣስታት 137,000 በጺሑ ኣሎ። ብደረጃ ዓለም ከቢድ ጥዕናዊ ሻቕሎት ፈጢሩ ዘሎ ሕማም ኮሮና ቫይረስ ኣቐዲሙ ተራእዩ ዘይፈልጥ ቁጠባዊ ክሳራታት ከስዕብ ከም ዝኽእል እዩ ክሕበር ጸኒሑ። በቲ ሕማም ሕልፊ ካልኦት ሃገራት ተሃስያ ዘላ ኣሜሪካ፣ ጥፈሻ ትካላትን ኩባንያታትን ንምግታእ፣ ከምኡ እውን ብዘይ ሽቕለት ተሪፎም ንዘለዉ ዜጋታት ንምርዳእ 2.2 ትሪልዮን ዶላር ከም ዝሰልዐት ኣይርሳዕን። ሰሜን ኮርያ ትማሊ 14 ሚያዝያ ናይ ሓጺር ርሕቀት ፈተነ ክሩዝ ሚሳይላት ከም ዘካየደት ደቡብ ኮርያ ሓቢራ። ብዝሒ ናይቲ ዝተፈተነ ሚሳይላት እኳ እንተዘይተነጸረ፣ ደቡብ ኮርያን ኣሜሪካን ዝርዝር ሓበሬታ ንምርካብ ሓበራዊ መጽናዕቲ የካይዳ ከም ዘለዋ ገሊጸን ኣለዋ። ወታደራዊ ዓቕማ ንምድንፋዕ ልምምድ ተካይድ ከም ዘላ እትሕብር ሰሜን ኮርያ፣ ብዛዕባ እዚ ሓድሽ ፈተነ ዛጊት ዝኾነ ሓበሬታ ኣይሃበትን ዘላ። እታ ሃገር ኣብ ዝሓለፈ ወርሒ መጋቢት ትሽዓተ ክሩዝ ሚሳይላት ከም ዝፈተነት ዝሕብሩ ጸብጻባት፣ ኣብ ውሽጢ ሓደ ወርሒ ካብ ዘካየደቶ ፈተነታት ዝበዝሐ ኮይኑ ተመዝጊቡ ኣሎ። እዚ ተደጋጋሚ ፈተነታት ድሕሪ ዲፕሎማስያዊ ርክባት ኣሜሪካን ሰሜን ኮርያን ክሃድእ ተስፋ ተነቢሩሉ ዝጸንሐ ቅልውላው ሓውሲ ደሴት ኮርያ መሊሱ ክኸርር ከም ዝኽእል ናይ ቀረባ ተዓዘብቲ ይእምቱ። ኣሜሪካን ሰሜን ኮርያን ነቲ ቅልውላው ንምህዳእ ካብ 2018 ክሰርሓ ከም ዝጀመራ፣ እንተኾነ ግና ዛጊት ኣዕጋቢ ውጽኢት ከም ዘይተረኽቦ እዩ ዝግለጽ። ኣርእስታቱ። ኤርትራውያን ኣብ ውሽጥን ወጻእን ጻዕርታት ህዝብን መንግስትን ንምድጋፍ ወፈያታት ይገብሩ ኣለዉ። ኣብ ንኡስ ዞባ ፎሮ ብርሰት ኣግራብ ንምግታእ ሓያል ጻዕርታት ይካየድ ኣሎ። ብሰንኪ ኮሮና ቫይረስ ኣብ ባጀት ፈረንሳ ናይ 9 ሚእታዊት ሕጽረት ከጋጥም ከም ዝኽእል ተኣሚቱ። ሰሜን ኮርያ ናይ ሓጺር ርሕቀት ፈተነ ክሩዝ ሚሳይላት ከም ዘካየደት ተሓቢሩ። ዜና ተፈጺሙ።